ሕጂ እውን ንስኻ እዩ ዘዋፅኣኒ ጎይታ በሎ። ሃሌሉያ። ንስኻ እዩ ዘዋፅኣኒ እግዚኣብሔር። ሕጂ እውን ንስኻ ፅኑዕ እየ ክብል። ሃሌሉያ። ናብ ዝኸዶ የብለይን በሎ ኣሕዋተይ። ሃሌሉያ። ናብ ዘብሎ የብለይ። ንየማን ፀጋም ኣይጥምትን እየ በሎ። ሃሌሉያ። ናብ የማን ናብ ድሕሪት ኣይጥምትን እየ እግዚኣብሔር። ንስኻ ፀግዐይ ኢኻ በሎ። ሃሌሉያ። ፀግዐይ ይገብረካ ኣለኹ ሎማዓንቲ ጎይታ በሎ። ፀግዐይ ፅላል ይገብረካ ኣለኹ እታ እግዚኣብሔር ዘይትጠልም ዘይትርሕርሕ ኣምላኽ። ሃሌሉያ። ራቦሽ ኤካታራቦሽ ኤሌቤጋንታራባስ ኤካታራቦሽ ራባስ ኤካታራቦሽ ኤሌቤጋንታራባስ ኤካታራቦሽ ኤሌቤ። ምሳኻ ይፅጋዕ በሎ። ሃሌሉያ። ምሳኻ ይፅጋዕ። ናብ ዘብሎ የብለይን ኣምላኸይ፣ ንስኻ ኢኻ ምንጨይ በሎ። ምንጪ ሓጎሰይ፣ ምንጪ ህይወተይ፣ ምንጪ ሰላመይ። ናበይ ሞ ኸይዳታ እግዚኣብሔር በሎ። ሃሌሉያ። በጀኻ ንስኻ ኢኻ እተጽንዖ እሞ፣ ሃሌሉያ፣ ኣጽንዓኒ ጎይታ በሎ። ሃሌሉያ። እቲ ናባኻ ዝመጽእ ኮቶ ንወጻኢ ትድርብዮን ኢኻ እግዚኣብሔር። ኣይትድርብይን ኢኻ እግዚኣብሔር ጎይታ። ኪዳንኩም ሕድሱ ኣሕዋተይ። ሃሌሉያ። እዛ መዓልቲ እዚኣ ኣይትሕለፈኩም፣ ኣይትሕልፈኩም። ሃሌሉያ። ሎሚ እውን ምሳኻ። ሃሌሉያ። ሩት ሲ እንታይ ገይራ ኣሕዋተይ? ዝፈትዋ ሰበይቲ በቃ ኣብ መጽሓፍ ቅዱስ ሩት እያ። ኣነ በቃ ደስ ትማርኸኒ። ሃሌሉያ። ኣብ በቃ ጥርሑ ሜዳ። ሃሌሉያ። ኣብ ጥርሑ ሜዳ። ሃሌሉያ። ንናእሚ ሲ፣ ሃሌሉያ፣ ኩላትና ንፈልጦ ኢና ታሪኽ። ሃሌሉያ። ሰብኣያ ክልቲኦም ደቃ ንናእሚ ምስ መቱ፣ ሰብኣያ ሜቱ፣ ክልቲኦም ደቃ ምስ መቱስ፣ ሃሌሉያ፣ በቃ ኣብ ከቢድ እዋን ከሎ፣ ሃሌሉያ፣ ኣብ ከቢድ ሲትዌሽን ከሎ ናእምስ እንታይ ኢላተን? ኪዳ ኢላተን። ኪዳ በቃ። እንታይ ክገብረክን እየ? ብሕጂ ዶ ንዓኽን ዝኾኑ ኣሰብኡት ክወልደልክን ኮይና? ኪዳ እሞ ናብ ዓድኽን ተመለሳ። ደጊም ዶ ሰብኡት ዝኾኑ ደቂ ኣብ ከርሰይ ኣለውኒ? ደቀይ ሰብኣይ ከእቱ ኣሪገ እየ እሞ ኪዳ ደኣ ተመለሳ ኢላተን። ተስፋ ኣሎኒ እኳ እንተ ዝብልሲ፣ እረ ሎሚ ለይቲ ሰብኣይ እንተ ዘእቱ፣ ኣወዳትካ እንተ ዝወልድ፣ ንሳቶም ክሳዕ ዝዓብዩ ዶ ክትጸንሓ ኢኽን? ምእንቲ እዚ ኸ ሰብኣይ ከየእተኽን ዶ ክትነብራ ኢኽን? ኣይፋልክንን ደቀይ። ኢድ እግዚኣብሔር ኣባይ ወፂኣ እያ እሞ፣ ካባኻትክንስ ንዓይ ኣዝዩ ይመረኒ በለተን። ሽዑ መሊሰን ድምፀን ዓው ኣቢለን በኸያ። ኦርጳ ንሓማታ ሰዓመታ፣ ሩት ግና ምስኣ ተጸግዐት። ሃሌሉያ። ሩት ግና ምስኣ ተጸግዐት። ሃሌሉያ። ንሳ ድማ፣ ሰበይቲ ሓሞትኪ እንሃ ናብ ህዝባን ናብ ኣምላኻን ተመሊሳ፣ ንስኺ ደድሕሪ ሰበይቲ ሓሞትኪ ተመለሲ በለታ። ንስኺ እውን ደድሕሪ ሰበይቲ ሓሞትኪ ተመለሲ በለታ። ሩት ግና፣ ሓዲገኪ ካባኺ ንድሕሪት ከይምለስ ኢላታ። ግዲ ኣይትበልኒ፣ ናብ እቲ